እቲ ዘይተነበ ደብዳቤን ምስጢር ፍርቂ ለይትን ካልኣይ ክፋል ናይ ተስፋ ጉዕዞ። ፍቕሪ ካብ ሞት ይሕይል ድዩ ወይስ ሞት ንፍቕሪ ይስዕሮ? ኣብ ቀዳማይ ክፋል ዛንታና ከም ዝረኣናዮ ሰላም ኣብ መንጎ እቲ ተፍቅሮ ናሆምን እቲ መሪር ታሪኽ ስድራኣን ተቐርቂራ ትርከብ። ናሆም ሕዱር ሕማም ኣለኒ ኢሉ ተሰናቢቱ ናብ ወፃኢ ዓዲ ከይዱ ኣሎ። ሰላም ድማ ነቲ ናሆም ዝገደፈላ ደብዳቤን ወርቃዊ ቀለቤትን ሒዛ ኣብቲ ቤት መጻሕፍቲ ተሪፋ ኣላ። ሎሚ ኣብዚ ካልኣይ ክፋል እታ ደብዳቤ እንታይ ምስጢር ሒዛ ትኸውን? ሰላም ንናሆም ንምርካብ ዝገበረቶ ዘሰንብድ ጉዕዞን ክንርኢ ኢና። ክሳብ መወዳእታ ምሳና ጽንሑ። ሰላም እናረዓደት ነታ ደብዳቤ ከፈተታ። ናይ ናሆም ጽሑፍ እዩ። እቲ ጽሑፍ ከምዚ ይብል: ሰላመይ እዛ ደብዳቤ እዚኣ ኣብ ኢድካ ክትበጽሕ ከላ ኣነ ካብታ ንፈትዋ ከተማ ርሒቐ ክኸውን እየ። ብዘይትንብታ ብምኻደይ ይቕረ በለለይ። ክሓበልኪ ዝጸናሕኩ ሓቂ ሕማመይ ጥራይ ኣይኮነን። ኣቦኺ ንኣቦይ ኣብ ቤት ማእሰርቲ ክበሊ ከሎ ኣቦይ ሓንቲ ምስጢር ነጊሩኒ ነይሩ። እቲ ኣቦኺ ዝሰረቆ ሃብቲ ናይ ኣቦይ ጥራይ ኣይነበረን፣ ንዓኺ እውን ይምልከተኪ እዩ። እቲ ቀለቤት ተራ መሳለጢ ኣይኮነን፣ ናይ ሓደ ዓቢ ምስጢር መፍትሒ እዩ። ሰላም ንዓኺ ምፍቃረይ ናይ ህይወተይ ዓቢ ስሕተት ክኸውን ይኽእል እዩ፣ ግን ክጸልኣኪ ይከኣልኩን። ብዛዕባ ጥዕናይ ተስፋ የብለይን፣ ግን ንስኺ ክትፈልጥዮ ዝግባእ ሓቂ ኣሎ። ኣብታ ደብዳቤ ተለጢፋ ዘላ ንእሽቶ ወረቐት ናይቲ ኣብ ወጻኢ ዝርከብ ሆስፒታል ኣድራሻ እዩ። ኣይትምጽእ ግን ክዝክርኒ ጥራይ እየ ዝደሊ። ሰላም ንብዓታ ከም ዝናብ ወረደ። እንታይ ማለት እዩ? ኣቦይ ንኣቦኡ ካብ ምእሳር ሓሊፉ ሃብቲ እውን ሰሪቕዎ ማለት ድዩ? እዚ ቀለቤት ከ እንታይ ምስጢር ኣለዎ? ክትብል ንነብሳ ሓተተታ። ሰላም ናብ ቤታ ብምጉያይ ናብ ኣቦኣ ኸደት። ኣቦኣ ሃብታምን ሓያልን ሰብ እዩ ነይሩ። ነቲ ቀለቤትን ደብዳቤን ኣርኣየቶ። ኣቦኣ ነቲ ቀለቤት ምስ ረኣየ ገጹ ብፍርሒ ተለወጠ። እዚ ኣበይ ረኺብክዮ ኢሉ እውን ጨደረ። ናሆም እዩ ሂብኒ፣ እቲ ወዲ ዳዊት። ኣቦ ንምንታይ ኢኻ ከምዚ ጌርካ? ስለምንታይ ንታሪኽ ክልተ ስድራቤት ኣዕኒኻዮ? ኢላ ብጭንቀት ሓተተቶ። ኣቦኣ ብሕርቃ ነቲ ወዲ ሕና ክፈዲ መጺኡ። ኣይትእመንዮ በላ። ግን ሰላም ካብቲ ቅድሚ ሕጂ ዝነበራ ትሕትና ወፂያ ንሱ እናሞተ እዩ ዘሎ፣ ግን ካብ ሕነ ምፍዳይ ፍቕሪ መሪፁ፣ ኣነ ድማ ክረኽቦ እየ ኢላ ካብ ቤታ ወፀት። ሰላም ምስ ኣዲኣ ተማኸረት። ኣዲኣ እናሓሰበት ሓደ ምስጢራዊ ሳንዱቕ ኣውፀት። እዛ ጓለይ ንጥፍኣቱ ንምሽፋን ኣቦኺ ነቲ ናሆም ኣቦ ዝነበሮ ኩሉ ንብረት ብሽምኪዩ መዝጊብዎ ነይሩ። እቲ ቀለቤት ናይቲ ንብረት ሕጋዊ መፍትሒ እዩ። ናሆም ካብ ሃብቲ ንላዕሊ ንዓኺ የፍቂሩኪ፣ ሕጂ ኪዲ ንዕኡ ኣድሕንዮ በለታ። ሰላም ኩሉ ንብረት ሸይጣ ብዘይ ፍቃድ ኣቦኣ ቪዛ ውፅኣ ናብቲ ናሆም ዘለዋ ሃገር ጀርመን ተጓዕዘት። እቲ ጉዕዞ ቀሊል ኣይነበረን። ቋንቋ ጀርመን ኣይትፈልጥን፣ በይናያ ልባ ድማ በፍርሒ ተዋሕጠ።
ናብቲ ሆስፒታል ክትበጽሕ ከላ ሰዓት ፍርቂ ለይቲ ነበረ። እቲ ሆስፒታል ጽምው እዩ። ናብቲ ክፍሊ ህጹጽ ረድኤት ከደት። ናይ ናሆም ስም እውን ጸውዐት። ሓንቲ ናይ ጀርመን ነርስ ብድንጋጸ ጠመተታ። ናሆም ንሱ ቅድሚ 2 ሰዓት ናብ ናይ መጥባሕቲ ክፍሊ ኣትዩ ኣሎ። ኩነታቱ ኣዝዩ ከቢድ እዩ። ክሳብ ሕጂ እውን ኣይወፀን በለታ። ሰላም ኣብቲ ናይ መጸበዪ ኮሪደር ተንበርከኸት። ኣብቲ ዝሕል ዝበለ ኣየር ስም ናሆም እናጸውዐት ክትጽሊ ጀመረት። በቲ ሓደ ወገን ድማ ኣቦኣ ንዓኣ ንምምላስ ሰባት ይልእኽ ከም ዘሎ ብቴሌፎን ተፈለጠት። ሰላም ኣብ መንጎ ፍቕርን ሞትን ናይ ኣቦኣ ጭካነን ተቐርቂራ ተረፈት። ድሕሪ ነዊሕ ሰዓታት እቲ ዶክተር ካብ ክፍሊ መጥባሕቲ ወፀ። ገጹ ድኻም ይረኣዮ ነበረ። ሰላም በናህሪ ተንስአት። ዶክተር ከመይ ኣሎ? ዶክተር መጥባሕቱ ተዓዊት እዩ፣ ግን ገና ኣብ ኮማ እዩ ዘሎ። መዓስ ከም ዝበራበር ኣይንፈልጥን ኢና። ግን ሓደ ዘገርም ነገር ኣሎ። እናደቀሰ ከሎ እውን ሓንቲ ስም ጥራይ ይጽውዕ ነይሩ። ሰላም ሰላም እናበለ ይደጋግም። በላ ሰላም ናብ ክፍሉ ክትኣቱ ተፈቕደላ። ናሆም ኣብ ዓራት ደቂሱ ብዙሕ ገመድ ተኣሳሲሩ ኣዝዩ ደቂሱ እውን ጸንሓ። ኣብ ኮማ እዩ ኣትዩ ነይሩ። ሰላም ኢዱ ሒዛ ኣብ ጥቕኡ ኮፍ በለት። ነቲ ወርቃዊ ቀለቤት ኣፈጻብዕቱ ኣእተወትሉ። ናሆም መጺእ ኣለኹ፣ ተንስእ፣ እቲ ምስጢር ፈሊጠዮ እየ። እቲ ሃብቲ ናትካ እዩ፣ ልበይ እውን ናትካ እዩ ኢላ እናበኸየ ተዛረበቶ። ልክዕ በዚ ሰዓት እዚ ናይ ናሆም መጻብዕቲ ክንቀሳቐሳ ጀመራ። ዓይንቱ ቁሩብ ተከፈተን። ንሰላም እውን ረኣያ። ፍሽኽታ ኣብ ገጹ ተራእየ፣ ግን ቃላት ክዛረብ ኣይከኣለን። ናሆም ክዛረብ እናፈተነ ከሎ ናይቲ ክፍሊ ማዕጾ ብሓይሊ ተኸፍተ። ክልተ ነዋሕቲ ሰባት ብጸሊም ዝተኸድኑ ኣተው። ናይ ሰላም ኣቦ ዝለኣኹም ሰባት እዮም ነይሮም። ሰላም ምሳና ክትመጽእ ኣለኪ፣ ኣቦኹ ይጽበየካ ኣሎ፣ እዚ ወዲ ድማ ካብዚ ሆስፒታል ክወፅእ የብሉን በልዋ። ሰላም ኣብ ቅድሚ ዓራት ናሆም ደው በለት። ኣይትተንክፍዎ፣ ንዕኡ እንተተንኪፍኩሞ ቅድሚኡ ንዓይ ክትቀትሉን ኣለኩም ኢላ ጨደረት። ናሆም ብደካማ ድምፁ ሰላም ኪዲ፣ ንሳቶም ሓደገኛታት እዮም በላ። ሓደ ካብቶም ሰባት ናብ ሰላም መጸሞ ብሓይሊ ሒዙ ክወስዳ ፈተነ። ሰላም እናበኸየት ክትቃለስ ጀመረት። ልክዕ በዚ ግዜ እዚ ናሆም ካብቲ ደቂስዎ ዝነበረ ዓራት ብተኣምራዊ ሓይሊ ክትንስእ ፈተነ። ግን እቶም ማሽናት ብሓይሊ ክጭድሩ ጀመሩ። ናሆም ይተርፍ ድዩ? ሰላም ብሓይሊ ክትውሰድ ድያ? እቲ ናይቲ ቀለቤት ናይ መወዳእታ ምስጢር ከ እንታይ እዩ? ክቡራት ተኸታተልቲ ዝመደብ እዚ ታሪኽ ኣዝዩ ዘሰንብድ ብርኪ በፂሑ ኣሎ። ፍቕሪ ንጭካነ ስድራ ክስዕረዱ ይኽእል ድዩ? ናሆም ካብቲ ዘለዎ ተንስኡ ንሰላም የከሪሕና ዶ ይኸውን? ሳልሳይ ናይ መወዳእታን ክፋል ኣብ ዝቕፅል ሒዝናልኩም ክንመጽእ ኢና። ርእይቶኹም ኣብ ኮመንት ጸሓፉልና። እዚ ዛንታ እንተደኣ ፈቲኹሞ ድማ ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ሰላም።
Tezan. Subscribe, like, and share.